ኣብዚ ሰላምታና ተቐበሉ። ፈነወና ምክታል ትርከቡ ዝነበርኩም ተዓዘብትና ከመይ ትውዕሉ? ሎሚ ሓሙስ 28 መጋቢት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዴ። ንምክታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ብፕረዚደንት ሃማደኤ ዝተመርሐ ልኡኽ ኤርትራ መበል 68 ኣኼባ ኮሚሽን ኩነታት ደቂ ኣንስትዮ ተሳቲፉ። ኮሚሽን ባህልን ስፖርትን ኤርትራ ብጥበባት ድራማን ፊልምን ዘሰልጠኑ 160 መንእሰያት ተመሪቖም። ሕርሻታት ደቡባዊ ምዕራብ ጋሽ ባርካ ብዓይነትን መጠንን ምዕባይ ዕቱብ ስጉምታት ይውሰድ ኣሎ። ሽበራ ንምምካት ኣህጉራዊ ምትሕብባር ክሕይል ሩስያ ጸዊዓ። ብደረጃ ዓለም ዕለታዊ ልዕሊ 1 ቢልዮን ሰባት ክዕንግል ዝኽእል መግቢ ከም ዝጓሓፍ ተገሊጹ። መንግስቲ ፖርቶሪኮ ብሰንኪ ረስኒ ደንግ ህጹጽ ናይ እዋን ሓደጋ ድንጋጌ ኣዊጁ። ዝርዝር ዜና። ልኡኽ ኤርትራ ኣብ ዝሓለፈ ቅንያት ኣብ ዝተኻየደ መበል 68 ኣኼባ ኮሚሽን ኩነታት ደቂ ኣንስትዮ ናይ ውድብ ሕቡራት ሃገራት ተሳቲፉ። ብመልክዕ ጸብጻብ ካብቲ ቦታ ንዝበጽሓና ሓበሬታ ኣርሴማ ኣስመሮም ኣወሃሂዳቶ ኣላ። ዳናይ ተስፋዝጊ ከተቕርቦ እያ። ብፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል ዝተመርሐ ልኡኽ ኤርትራ ካብ 11 ክሳብ 22 መጋቢት ኣብ ኒውዮርክ ኣብ ዝተጋብአ መበል 68 ኣኼባ ኮሚሽን ኩነታት ደቂ ኣንስትዮ ናይ ውድብ ሕቡራት ሃገራት ተሳቲፉ። ኣብቲ ቅልጡፍ ዓወታት ንምርግጋጽ ምዕሩይ ዕድላት ደቂ ኣንስትዮ፣ ምውጋድ ድኽነትን ፊናንሳዊ ትካላት ብምሕያል ሚዛናዊ ምቕራሐ ጸጋታት ምስማር ብዝብል ቴማ ዝተኻየደ ኣኼባ፣ ልኡኽ ኤርትራ ስትራቴጂካዊ ኣመለኻኽታ መንግስትን ህዝብን ኤርትራ ኣብ ፖለቲካዊ፣ ቁጠባዊ፣ ማሕበራውን ካልእን ጽላታት፣ ከምኡውን ምዕሩይ ሱታፌ ዜጋታት ንምርግጋጽ ንዘካይድዎ ዘለዉ ጻዕሪ ብምጥቃስ፣ ሞት ኣዴታትን ህጻናትን ኣብ ምንካይን ምኽንሻብ ደቂ ኣንስትዮ ኣብ ምውጋድን ብኣብነት ዝጥቀስ ምዕባለ ከም እተመዝገበ ገሊጹ። ኣፍራይነት ደቂ ኣንስትዮ ከም ምርጫ ዘይኮነ፣ ከም ወሳኒ ተራ ኣገዳሲ ቦታ ስለ ዝሕዝ፣ ኣብ ምህናጽ ቁጠባዊ ዕቤት ከምኡውን ሃገራዊ ሰላምን ስኒትን ብመትከል ዝስርሓሉ ዘሎ ዕማም ምዃኑ ዝሓበረ ልኡኽ ኤርትራ፣ ማሕበራዊ ፍትሒ ንምንጋስ ክሳብ ዝረሓቐ ከባቢታት ማሕበራዊ ኣገልግሎታት ኣብ ምውዳድ፣ ከምኡውን ጸጋታት ሃገር ብምዕሩይ ኣብ ምብጻሕን ምዕሩይ ሱታፌ ደቂ ኣንስትዮ ኣብ ኩሉ ኣብ ምርግጋጽ ዓቢ ዕማም ከም እተሰላሰለ ኣነጺሩ። እቲ ልኡኽ ብተወሳኺ ኣብ ዝተፈላለየ ብደረጃ ሚኒስተራት ዝካየድ ዘተታትን ተመክሮ ናይ ምቕሳም መድረኻትን ብምስታፍ፣ ኣብ ምቕራሐ ጸጋታት፣ ምርግጋጽ ማዕረ ዕድላት ኣብ ትምህርቲ፣ ጥዕና፣ ስራሕ፣ ክፍሊት ደሞዝ፣ ዋንነት መሬት፣ መሰላት ሓዳር፣ ከምኡውን ግቡእን መሰልን ዜጋታት ኤርትራ እትምርሓሎም ሕግታት ኣካፊሉ። ኣብ መደምደምታ፣ ምስ ኩለን ብሽርክነት ኣብ ምዕባለ ደቂ ኣንስትዮ ዝነጥፋን ኣብ ዞባና ሰላምን ውሕስነትን ደቂ ኣንስትዮን ህጻናትን ንምርግጋጽ ዝቃለሳን ሃገራትን ማሕበራትን ንኽሰርሕ ዘለዎ ድልውነት ኣረጋጊጹ። ኣብቲ ኣኼባን ርክባትን ኣብ ሃማደኤ ሓላፊት ክፍሊ ፖለቲካውን ውድባውን ጉዳያት ወይዘሮ ትዕበ ክንድያ፣ ከምኡውን ቀዋሚት ኣምባሳደር ኤርትራ ኣብ ውድብ ሕቡራት ሃገራት ኣምባሳደር ሶፍያ ተስፋማርያምን ኣባላት ሚሽንን ተሳቲፎም ነይሮም። ብኻልእ ወገን፣ ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮውሃንስ ተኽለሚካኤል ብ17ን 18 መጋቢት ንኤርትራውያን ነበርቲ ኣዊል ኣብ ዝገበሮ ሰሚናር፣ ንዕላማን ፍልስፍናን ውዳበ መንእሰያት ህግደፍን ካልእ ዘገድሶም እዋናዊ ጉዳያትን ሰፊሕ መግለጺ ድሕሪ ምሃብ፣ ናይ ግንባር ወጻኢ መደባት ስራሕ 2024 ብዝርዝር ኣቕሪቡ። ብዘይካዚ፣ ኣምባሳደር ዮውሃንስ ምስ ኣመሓዳሪ ዞባ ባሕር ኣልቃዛል ኣብ ዝገበሮ ርክብ፣ ንኤርትራውያን ከጋጥም ዝጸንሐ ጸገማት ንምፍታሕ ውጽኢታዊ ርክብ ከም ዘካየደ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኮሚሽን ባህልን ስፖርትን ኤርትራ ንሽዱሽተ ኣዋርሕ ብጥበባት ድራማን ፊልምን ዘሰልጠኖም 80 ደቂ ኣንስትዮ ዝርከብዎም 160 መንእሰያት ትማሊ 27 መጋቢት ኣብ ሲነማ ኣዝማራ ኣመሪቑ። ኣብቲ ምኽንያት ዓለማዊ መዓልቲ ትያትር ዝተኻየደ ናይ ምርቓታ ስነ ስርዓት፣ እቲ ንነባራትን ሓደስትን ስነ ጥበበኛታት ዝተዋህበ ስልጠና ኣብ ኣልያ ፊልምን ድራማን ከምኡውን ኣብ ኣጸሓሕፋ ዛንታን ክውንነታዊ ኣወሳስኣን ዘተኮረ እዩ። ዕላማ እቲ ስልጠና ስነ ጥበበኛታት ተውህቦኦም ስነ ፍልጠታዊ ኣገባብ ንምስናይን ምዕባልን ምዃኑ ዝሓበረ ነቲ ስልጠና ዝሃበ ክኢላ ፊልምን ድራማን ስነ ጥበበኛ ኤፍሬም ካሕሳይ፣ ሰልጠንትን ኣገዳስነት ቀሲሞሞ ዘለዉ ሞያዊ ፍልጠት ተገንዚቦም ብግብሪ ክዓይሉ ኣዘኻኺሩ። ሰልጠንቲ ብወገኖም እቲ ዝስራሕወሎም ዕድል ንምልውዋጥ ተመክሮ ዝሕግዝ፣ መንፈስ ተወዳዳርነት ዘዕብን ንዝነበሮም ኣፍልጦ ዝድርዕ ምንባሩ ብምሕባር፣ ብግብራዊ ስራሕ ንምንጽብራቑ ዘለዎም ድልውነት ኣረጋጊጾም። ኣብቲ ሰልጠንቲ ብዘዳለዎ ስነ ጥበባዊ ፍርያት ዝማዕረገ ስነ ስርዓት፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ንተመረቕቲ ወረቐት ምስክር ዓዲሉ። እዚ ከምዚ ኢሉ እንከሎ፣ ኣብቲ ኣጋጣሚ መልእኽቲ 27 መጋቢት ዓለማዊ መዓልቲ ቲያትር ቀሪቡ። ዓለማዊ መዓልቲ ቲያትር ሎሚ ዓመት ብደረጃ ሃገር ንመበል 16፣ ብደረጃ ዓለም ድማ ንመበል 62 ግዜ ተዘኪራ። ፕሮጀክታት ገርሰት፣ ከታይ፣ ፋንኮ ጽሙው፣ ዓሊ ግደር፣ ተሰነይ፣ ዓዲ ዑመርን ኣለቡን ኣብ ዝሓቆፍ ሕርሻታት ደቡባዊ ምዕራብ ጋሽ ባርካ ምህርቲ ብዓይነትን መጠንን ንምዕባይ ይስራሕ ኣሎ። ወኪል ኤሪና ቀዳው ተወልደን ዘዳለዎ ጸብጻብ ጴጥሮስ መንግስ ከቕርቦ እዩ። ብኮርፖሬሽን ዝራእትን ጥሪትን ኣብ ደቡባዊ ምዕራብ ዞባ ጋሽ ባርካ ዝሰላሰል ዘሎ ሕርሻዊ ፕሮጀክትታት ዝህቦ ምህርቲ ብዓይነትን መጠንን ክብ ብምባል ቀረብ ንምምላእ ዕቱብ ስጉምትታት ይውሰድ ከም ዘሎ ተገሊጹ። ኣካያዲ ስራሕ ናይቲ ሕርሻታት ኣቶ ሓይለዝጊ ሃብተ፣ እቲ ዝካየድ ዘሎ ፕሮጀክትታት ኣብ ገርሰት፣ ከታይ፣ ፋንኮ ጽሙእ፣ ዓሊ ግድር፣ ተሰነይ፣ ዓዲ ዑመርን ኣለቡን ብመስኖን ክረምታዊ ዝናብን ንዝለምዕ ሕርሻዊ ንጥፈታት ከም ዘጠቓልል ብምጥቃስ፣ ሳላ ኣበርክቶ ነበርቲ ንኡስ ዞባታት ጎልጅ፣ ተሰነይን ሃይኮታን ኣብ ስፍሓት ዝለምዕ መሬትን ዓይነት ፍርያትን ርኡይ ዕቤት ይምዝገብ ከም ዘሎ ኣብሪሁ። ኣብ ናይ 2024 ናይ ፍርያት ወቕቲ ጥራይ ካብ ፕሮጀክትታት ሕርሻ ገርሰት፣ ፋንኮ ጽሙእን ዓዲ ዑመርን ዝተሓፍሰ ልዕሊ 22,000 ኩንታል ኮሚደረ ናብ ፋብሪካታት ባናቶምን ኣፊምቦልን ከም ተላእከ ዝጠቐሰ ኣቶ ሓይለዝጊ፣ ብዘይካቲ ዓመት ሙሉእ ናብ ዕዳጋታት ዝቐርብ ባናና፣ በብወቕቱ ዝፈሪ ኣሕምልትን ፍረታትን ጽቡቕ ምህርቲ ይሕፈሶ ከም ዘሎ ሓቢሩ። ብዙሕ ሕርሻታት ዝሓቖፈ፣ ዓበይትን ንኣሽቱን ዝሓቖፈ ኮይኑ፣ ዓመት ዓመት ዓበይ ኣበርክቶ ናብዛ ሃገር ዝገብር ዘሎ እዩ። እዚ ዓመት እዚ ኮሚደረ ብብዝሒ ንፋብሪካ ባናቶም ኣለቡን ፋብሪካ ሳልሳ ኣፊምቦልን ንክልቲአን ፋብሪካ 22,000 ኩንታል ኮሚደረ ኣቕሪብና። እዚ ነዛ ዓባይ ፋብሪካ ናይ ሳልሳ ኣለቡ 18,000 ኩንታል ክኸውን ከሎ፣ ነታ ጌና ዝቕጽል ዘሎ ንፋብሪካ ሳልሳ ኣፊምቦል ከኣ 4,000 ክሳብ ሕጂ በጺሑ ኣሎ። ጌና ግን ይቕጽል እዩ ዘሎ እቲ ናይ ኣፊምቦል። በብእዋናቱ ነቕርቦ ዘለና ነቲ ዕዳጋታትና እንዳረጋጋእና፣ ኣኻሊ እኮ እንተዘይበልና ጌና ንጅምሮ እንዳዓበና ካብ ግዜ ናብ ግዜ እንዳዓበና ይኸይድ ኣሎ። እዚ ቦታ እዚ ህዝቢ ናይ ስራሕ ዕድል ፈጢሩ፣ ኩሉ እዚ ንኡስ ዞባታት ሃይኮታ፣ ንኡስ ዞባ ተሰነይ፣ ንኡስ ዞባ ጎልጅ፣ ሰለስቲኡ እዚ ንኡስ ዞባ እዚ ናይ ስራሕ ዕድል ፈጢሩሎም ከኣ ኣብዚ ናይ ልምዓት ዞባ ይሰርሑ ኣለዉ። ኣካያዲ ስራሕ ፕሮጀክት ሕርሻ ዓዲ ዑመር ኣቶ ወልደገብርኤል ገብረማርያም ብወገኑ፣ ልምዓት ኣሕምልትን ፍረታትን ከምኡውን ምርባሕ ጥሪት ዝርከቦ ሕርሻዊ ንጥፈታት ከም ዘካይዱን እናዓበየ ይመጽእ ከም ዘሎን ብምጥቃስ፣ ጎኒ ጎኑ ንሓያሎ ዜጋታት ናይ ስራሕ ዕድል ከም ተራሕወ ገሊጹ። ብሽቕለትን ሕርሻዊ ፍርያትን ተረባሕቲ ዝኾኑ ነበርቲ ናይቲ ከባቢ ብወገኖም፣ ሳላቲ በብእዋኑ ዝሰፍሕ ዘሎ ሕርሻዊ ፕሮጀክትታት ስርሖም ጻማ ዝረኽብሉን ተመክሮ ዝቐስምሉን ባይታ ተፈጢሩሎም ከም ዘሎ ብምጥቃስ፣ ንምድንፍዑ ከም ዝሰርሑ ኣረጋጊጾም። ረብሓታት ደስ እዩ ዝብለካ ንባዕልኻ ክትሰርሕ ማለት እዩ። ኣብ ሃገርካ ከምዚ ጌርካ ከተፍሪ ከለኻ ዕግበት ንዓኻ ይስምዐካ እዩ ማለት እዩ። እቲ ሰብ ከኣ ብዓቕሙ ከኣኒ ስራሕ ረኺበ ኢሉ ከኣ እቲ ሓንጎል ኣሐዲሱ ከኣ ኣብኡ ከኣ ይሰርሕ ይውዕል ማለት እዩ። ህዝቢ ዝሰርሕ ከለኹ ከኣ ብጣዕሚ እዚ ህዝቢ እዚ ጽቡቕ ንጥፈት ስራሕን ኣለዎ። ካልእ ከኣኒ ንሕና ካብዚኣ ኢና፣ እቲ ህይወትና ካብዚኣ እዩ ዝኾነ። ንሕና ብጣዕሚ ጽቡቕ ዋላ ሓንቲ ኣብ ጥቓና ስለ ዝኾነ መናብሮና ብሓመድ ድዩ ብኮሚደረ ድዩ ብኹሉ ዋላ ሓንቲ ጠቕመለና። ዋላ ሓንቲ ንሕና ካብዚ ንረብሖ ብዙሕ ረብሓ ኣለና። ዋላ ንጥሪትና ድዩ ዋላ ንህይወትና ድዩ ዝኾነ ጠቕሚ ኣለና። ኣብዚ መጺና ዝኾነ ልምዓታዊ ስራሕ ንሰርሕ፣ ናይ ሽጉርቲ ድዩ፣ ናይ ጉዕ ድዩ፣ ናይ ዝኾነ ነገር፣ ዱባ ድዩ፣ ብጣዕሚ እቲ ህዝቢ ጠቓሚ ኣብዚ ስራሕ እዚ። ጨንፈር ሚኒስትሪ ጥዕና ዞባ ዓንሰባ ሕጽረታት ኣብ ምፍታሕ ከምኡውን ተገልገልቲ ትካላት ጥዕና ከማልእዎ ብዘለዎም ቅጥዕታትን ክኽተልዎ ብዘለዎም መምርሒታትን ዘተ ርክብ ምስ ነበርቲ ከተማ ከረን ኣካይዱ። ወኪል ኤሪና ሃብተ ገርጊስ ተስፋማርያም ብመልክዕ ጸብጻብ ዘዳለዎ ትሕዝቶ ኣማኑኤል ገብራይ ከቕርቦ እዩ። ሚኒስትሪ ጥዕና ዞባ ዓንሰባ ኣብ ብድሆታት ትካላት ጥዕና ብሓፈሻ ኣብ ሆስፒታል ከረን ኣብ ዝወሃብ ኣገልግሎት ጥዕና ዝረኣዩ ሕጽረታትን ጉድለታትን ኣብ እዋኑ ንምእራም ድማ ብፍላይ ዝዓለመ ዘተ ብ23ን 26ን መጋቢት ምስ ነበርቲ ከተማ ከረን ኣካይዶም። ሜዲካል ዳይሬክተር ሆስፒታል ከረን ዶክተር ያፌት ሃይለሚካኤል ኣብ 2023 ዝተዓመ ስራሕ ምስ ቅድሚኡ ዝነበረ ዓመታት ብምንጽጻር ኣብ ዘቕረቦ ጸብጻብ፣ ንዝነበሩ ብልጫታትን ብድሆታትን ዝምልከት ሰፊሕ ዝርዝራውን መግለጺ ድሕሪ ምሃብ፣ ንዘሎ ሕጽረታት ንምፍዋስ ምስ ሕብረተሰብ ዝግበር ዘተ ረብሕኡ ብቐሊል ከም ዘይግመት ኣብሪሆም። ኣብቲ ሆስፒታል ዘሎ ናይ ህንጻን ትሕተ ቅርጽን ጸገም ኣብ ዝወሃብ ኣገልግሎት ዝፈጥሮ ተጽዕኖ ከም ዘሎ ዝጠቐሰ ዶክተር ያፌት፣ ሕጽረት ሞያዊ ዓቕሚ ሰብ ንምፍታሕ ንዝግበር ዘሎ ጻዕሪ፣ ከምኡ እውን ተገልገልቲ ከማልእዎ ዘለዎም ቅጥዕታትን ክኽተልዎ ዘለዎም መምርሒታትን ዝምልከት ሓበሬታ ሂቦም። ተጋባእቲ ብወገኖም፣ ሕጽረት ቀረብ ደም ንምፍታሕ ብደረጃ ዞባ ኣብ ከረን ጨንፈር ባንክ ደም ክምስረት፣ ኣብ መደበር ጥዕና ጆኮ ዘሎ ጻዕቂ ንምፍዃስ ክስራሕ፣ ኣብ መንጎ ሓኪምን ሕሙምን ናይ ኢሂን ምሂን መኣዲ ክህሉ፣ ክፍሊ ሕክምና ዓይኒ ሆስፒታል ከረን ብርትዓዊ ዋጋ መነጽር ዘቕርበሉ ኩነታት ክፍጠር፣ ጽሬት ሆስፒታል ከረን ንምሕላው ድማ ተሳትፎኩም ክዓዝዝ ዝብል ርእይቶታትን ለበዋታትን ኣመሓላሊፎም። ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ሄኖክ ጸሃየ ብግዲኡ፣ ህዝቢ ብቑዕን ውሑስን ኣገልግሎት ጥዕና ንኽረክብ ኣብ ዓቕሚ ሰብ፣ ትሕተ ቅርጺ፣ መድሃኒትን ዘመናዊ ናውቲ ስራሕን ገዚፍ ወፍሪ ይግበር ከም ዘሎ፣ ከም ውጽኢቱ ድማ ስፍሓት ዝወሃብ ኣገልግሎት ብዓይነትን ደረጃን እናዓበየ ይኸይድ ምህላዉ ገሊጾም። ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ተስፋጽዮን ግርማይ ኣብ መወዳእታ፣ ኣብ ትካላት ጥዕና ዘጋጥም ሽግራት ንምእራምን ሕጽረታት ንምፍታሕን ህዝቢ ምስ ትካላት ጥዕና ክተሓባበር ኣዘኻኺሮም። ጨንፈር ሚኒስትሪ ጥዕና ዞባ ዓንሰባ ኣቐዲሙ እውን ኣብ ኩለን ንኡስ ዞባታት ተመሳሳሊ ርክባት ምስ ህዝቢ ምክያዱ ይፍለጥ። ኣብ ንኡስ ዞባ እምኒ ሓይሊ ዝነጥፉ ሰራሕተኛታት መንግስትን መባእታ ቤት ትምህርቲ መሓ ገንዘባዊ ደገፍ ገይሮም። ብ22 መጋቢት ኣብ ዝተኻየደ ስነ ስርዓት፣ ሓላፊ ትምህርቲ ኣብቲ ንኡስ ዞባ መምህር መሪሕ ኪሮስ ነቲ ሓገዝ ንዝገበሩ ሰራሕተኛታት ብምምጓስ፣ ነበርቲ ናይቲ ከባቢ ጀሚሮምዎም ዘለዉ ተመሳሳሊ ተበግሶታት ክቕጽልዎ ተላብዩ። ግዝያዊት ኣመሓዳሪት ንኡስ ዞባ እምኒ ሓይሊ ወይዘሮ ትርሓስ ፈቓዱ ብወገና፣ ሰራሕተኛታት መንግስቲ ብዝሓለፈ ዓመት እውን 87,000 ናቕፋ ብምውጻእ ንስድራ ስውኣት ከም ዝሓገዙ ብምግላጽ፣ ስለቲ ኣበርክቶኦም ኣመስጊና። እዚ ከምዚ ኢሉ እንከሎ፣ ተቐማጦ ምሕዳር ከባቢ ዓዲ ሸሎሙን ገንዘቦምን ጉልበቶምን ኣወሃሂዶም ካብ ዓዲ ሕይስ ናብ ዓዶም ዝኣቱ ናይ ሓመድ ጽርግያ ብወፈራ ይጽግኑ ኣለዉ። እቲ መደብ ብውሕጅ ዝተበላሸወ ቦታታት ምትዕርራይን ብምሩጽ ሓመድ ምድግዳግን ከም ዘጠቓልል ኣመሓዳሪ እቲ ምምሕዳር ከባቢ ኣቶ ባይርኡ ተኽለ ገሊጹ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ሽበራ ንምምካት ኣህጉራዊ ምትሕብባር ክሕይል ሩስያ ብ27 መጋቢት ጸዊዓ። ነቲ ተርእዮ ንምቅላስ ብተናጸል ዝካየድ ጻዕሪ ከምቲ ዝድለ ኣድማዒ ክኸውን ስለ ዘይክእል ሃገራዊ ሓበራዊ ንጥፈታት ከካይዳ ሩስያ ኣዘኻኺራ። መንግስቲ ሩስያ ድሕሪ እቲ ብዝሓለፈ ቀረባ መዓልታት ኣብ ሃገሩ ዝተኻየደን ኣስታት 140 ሰባት ዝቐተለን ሽበራዊ መጥቃዕቲ ኣንጻር ሽበራ ዘካየዶ ቃልሲ ብዓይነትን መጠንን ከም ዘሐይሎ የፍሊጡ። ሽበራዊ መጥቃዕትታት ብደረጃ ዓለም ቀንዲ ጠንቂ ጸጥታውን ወታደራውን ቅልውላው ኮይኑ ከም ዘሎ ይሕበር። ገለ ሓያላን ሃገራት ረብሓታተን ንምስማር ነቲ ተርእዮ ክምውላ ከም ዝጸንሓ፣ እዚ ድማ ኣንጻሩ ንዝካየድ ቃልሲ ብድሆ ኮይኑ ከም ዘሎ እዮም ጸብጻባት ዝጠቕሱ። ብደረጃ ዓለም ዕለታዊ ንልዕሊ 1 ቢልዮን ሰባት ክዕንግል ዝኽእል መግቢ ከም ዝጓሓፍ ውድብ ሕቡራት ሃገራት ገሊጹ። እቲ ተርእዮ ኣስታት 800 ሚልዮን ሰባት ጠምዮም እናሓደሩ ምኽሳቱ ዘሕዝን ከም ዝኾነ እዩ ሕቡራት ሃገራት ኣረዲኡ። ዝዓበየ ክፋል እቲ ዝጓሓፍ መግቢ ብቁጠባ ኣብ ዝበልጸጋ ሃገራት ከም ዘጋጥም ዝገለጸ እቲ ውድብ፣ ኣብ ኣተሓሕዛ መግቢ ጥንቃቐ ክግበር ጸዊዑ ኣሎ። እዚ ከምዚ ኢሉ እንከሎ፣ እቲ ዝጓሓፍ መግቢ ኣብ ኣከባቢ ዘኸተሎ ብከላ ቀሊል ከም ዘይኮነ ክኢላታት ኣከባቢ ይጠቕሱ። ጓሓፍ ዝዓበየ መጠን ናይቲ ኣብ ማይን መሬትን ዝስዕብ ዘሎ ብከላ ምዃኑ ጸብጻባት ይሕብሩ። መንግስቲ ደሴታዊት ሃገር ፖርቶሪኮ ብሰንኪ ረስኒ ደንግ ህጹጽ ናይ እዋን ሓደጋ ድንጋጌ ኣዊጁ። እቲ መንግስቲ ነቲ ስጉምቲ ዝወሰደ ብዝሓለፈ ወርሒ ጥራይ ልዕሊ 600 ሰባት በቲ ሕማም ከም ተለኽፉ ብምግላጽ እዩ። መጠን መልከፍቲ ናይቲ ለብዒ ምስ ናይ ዝሓለፈ ዓመት ክነጻጸር እንከሎ፣ ኣብዚ ዓመት እዚ ብልዕሊ 60 ሚእታዊት ክብ ከም ዝበለ ጸብጻባት ጥዕና ፖርቶሪኮ ሓቢሮም። እቲ ተርእዮ ካብ ዝመጽእ ወርሒ ግንቦት ንደሓር መሊሱ ክውስኽ ከም ዝኽእል እውን እቶም ጸብጻባት ኣሚቶም ኣለዉ። ኣብዚ እዋን እዚ ተርእዮታት ረስኒ ደንግ ኣብ ብዙሓት ሃገራት ይኽሰት ከም ዘሎ ይጥቀስ። ኮሎምቢያ ምስ እስራኤል ዝጸንሓ ዲፕሎማስያዊ ዝምድና ክትበትኽ ከም ትኽእል ኣጠንቂቓ። እዚ ዝተሓበረ እስራኤል ኣብ ወሽመጥ ጋዛ ምቁራጽ ተኹሲ ክትግበር ባይቶ ጸጥታ ንዘሕለፎ ውሳኔ ጎስያ ደብዳብ ድሕሪ ምቕጻላ እዩ። እስራኤል በቲ ውሳኔ ክትቅየድ እንተዘይክኢላ ካልኦት ሃገራት ኣብ ልዕሊኣ ዲፕሎማስያዊ ጸቕጢ ክገብራ ከም ዝግባእ ዝገለጸት ኮሎምቢያ፣ ቀጻልነት ዝምድንአን ኣብ ሓደጋ ኣትዩ ከም ዘሎ ኣረዲኣ። ኮሎምቢያ ነቲ እስራኤል ኣብ ወሽመጥ ጋዛ ተካይዶ ዘላ ወታደራዊ ስርሒት ብምቅዋም ኣቐዲማ ኣምባሳደራ ከም ዝሰሓበት ይዝከር። ከም ኣካል እቲ ተቃውሞ፣ ኮሎምቢያ ካብ እስራኤል ክትሽምቶ ንጸንሐት ወታደራዊ ንዋት ከም ዘቋረጸቶ ኣብ ዝሓለፈ ወርሒ ጥሪ ገሊጻ እያ። ሪፓብሊክ ደቡብ ኣፍሪቃ፣ ዮርዳኖስ፣ ባሕሬንን ጫድን ዝርከበን ሃገራት ነቲ ወታደራዊ ስርሒት ብምቅዋም ተመሳሳሊ ስጉምቲ ከም ዝወሰዳ ጸብጻባት የረድኡ። ባይቶ ጸጥታ ሕቡራት ሃገራት ኣብ ወሽመጥ ቃዛ ምቁራጽ ተኹሲ ክትግበር ብ25 መጋቢት ከም ዝወሰነ እዩ ዝፍለጥ። ይኹን እምበር እስራኤል ነቲ ደብዳብ ብዝሰፍሐ መልክዑ ትቕጽሎ ከም ዘላ እዮም ጸብጻባት ዝጠቕሱ። ባይቶ ጸጥታ ሕቡራት ሃገራት ኣብ ልዕሊ እስራኤል ኣራም ስጉምቲ ክውሰድ ብዘይምኽኣሉ ካብ ሓያሎ ወገናት ወቐሳ ይመጹ ከም ዘሎ እዩ ዝግለጽ። ብራዚልን ፈረንሳን ብርሰት ጫካታት ኣማዞን ንምግታእ ናይ ልዕሊ 1 ቢልዮን ዶላር ሓበራዊ ወፍሪ ክገብራ ተሰማሚዐን። እቲ ስምምዕ ኣብ ብራዚል ናይ ሰለስተ መዓልታት ዑደት ዝፍጽም ዘሎ ፕረዚደንት ኢማኑኤል ማክሮን ብ27 መጋቢት ምስ ፕረዚደንት ሉላ ዲ ሲልቫ ኣብ ዘካየዶ ርክብ እዩ ተበጺሑ። እዚ ኣብ ውሽጢ ኣርባዕተ ዓመታት ዝትግበር ወፍሪ ዕንወት ናይቲ ጫካ ንምንካይ እወታዊ ተራ ከም ዝህልዎ ይግለጽ። ነቲ ጫካ ንምድሓን ጻዕርታት ተካይድ ዘላ ብራዚል ኣህጉራዊ ደገፍ ክትሓትት ጸኒሓ እያ። ኣብ 2023 መጠን ብርሰት ጫካታት ኣማዞን እወታዊ ምንካይ ከም ዘርኣየ ዝገልጽ መንግስቲ ብራዚል፣ ኣብዚ ዓመት እዚ ነቲ ገስጋስ ከሐይሎ ምዃኑ እዩ ዝሕብር። ጫካታት ኣማዞን መሕድሮ ዝተፈላለዩ እንስሳታት ኣብ ርእሲ ምዃኑ፣ ክሊማዊ ለውጢ ኣብ ምግታእ እውን እወታዊ ተራ ከም ዝጻወት ክኢላታት ኣከባቢ ይጠቕሱ። ዝኸበርኩም ተዓዘብቲ፣ ዜናታት ቅድሚ ምፍጻምና ኣርእስታት ዜና ክንደግመልኩም። ብፕረዚደንት ሃማደኤ ዝተመርሐ ልኡኽ ኤርትራ መበል 68 ኣኼባ ኮሚሽን ኩነታት ደቂ ኣንስትዮ ተሳቲፉ። ኮሚሽን ባህልን ስፖርትን ኤርትራ ብጥበባት ድራማን ፊልምን ዘሰልጠኖም 160 መንእሰያት ተመሪቖም። ሕርሻታት ደቡባዊ ምዕራብ ጋሽ ባርካ ብዓይነትን መጠንን ንምዕባይ ዕቱብ ስጉምታት ይውሰድ ኣሎ። ሽበራ ንምምካት ኣህጉራዊ ምትሕብባር ክሕይል ሩስያ ጸዊዓ። ብደረጃ ዓለም ዕለታዊ ልዕሊ 1 ቢልዮን ሰባት ክዕንግል ዝኽእል መግቢ ከም ዝጓሓፍ ተገሊጹ። መንግስቲ ፖርቶሪኮ ብሰንኪ ረስኒ ደንግ ህጹጽ ናይ እዋን ሓደጋ ድንጋጌ ኣዊጁ። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናታት ውሽጥን ወጻእን ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ዝተረፈ መደባትና ንሓድረኩም ብወገንና ብሩኽ መዓልቲ።